ኣይትሙት፣ ኣይትሙት፣ ንስኻ ኣይትሙት፣ ንስኻ እንዶ ኣይትሙት። ኣይትሙት፣ ኣይትሙት፣ ንስኻ ኣይትሙት፣ ንስኻ እንዶ ኣይትሙት። ሰማይ ናጓዕቢሉ ሳላ ሰርብኻ፣ መሬት ጠለሲሉ ሳላ ዛራኻ፣ ደሃይ ተሰሚዑ ሳላ ድምፅኻ፣ ፀሓይ ኣሎ ኢላ ሳላ ሓይልኻ። ኣምባሳደር ኢለ ሰሚዕካ እታ ወዲ፣ ኣምባሳደር ኢለ ነጊረ ንዓዲ፣ ኣምባሳደር እምነት ስኻ፣ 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 ንስኻ ኣሎ። ኣምባሳደር ኢለ ሰሚዕክ ዝያዳይ፣ ካብቲ ንቑጽ ሩባ ተፈልፍልዮ ማይ፣ ዓይኒ ማይ ባዕልኺ ስኺ፣ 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 ንስኺ ኣሎ። ኤርትራውያን ኣብ ጉዳዮም ክዝትዩ እዮም። ሓበን ኤርትራ። ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ኣብ ውሽጥን ወጻእን ዝርከብ ህዝቢ ኤርትራ ኣብ ምምጻእ ናጽነት ይኹን ምውሓስ ሃገር ንዝሰንከሉ ሓርበኛታቱ ይኹኑ ብተፈጥሮ ባህርያዊ ስንክልና ንዘጓነፎም ዜጋታቱ ኣብ መነባብሮኦም እግሪ ንኽተኽሉ ብዝተፈላለየ መልክዕ ይሕግዝ እዩ። ገለ ካብቲ ዝገብሮ ሓገዝ ወፈራዊ ደገፍ ኮይኑ፣ ኣብ ግራውትን ናይ ሕርሻ ቦታታትን ናይ ስንኩላን ብመልክዕ ዓጺድ፣ መኼዳን ካልእ ዘድሊ ናይ ጉልበትን ገንዘብን ዝግበር ደገፍ እዩ። ኣብ ገለ ድማ ህዝብና ኣብ ምህናጽ ኣባይትን መናድቕን ናይ ስንኩላን ኣበርክቶ ይገብር እዩ። እዚ ወፈራ እዚ ካብ ጥንቲ ዝጸንሐ ሰናይ ልምድን ባህልን ናይ ህዝቢ ኤርትራ እዩ። ብዘይካዚ ንስንኩላን ብዝተፈላለየ መልክዕ ማለት ብጥሪት፣ ብድኳንን ብኻልእ ተመሳሳሊ ኣገባብን ስንኩላን ነብሶም ምእንቲ ክኽእሉ ደገፍ ምሃብ እውን ሓደ ካብቲ ኣብ ሃገርና ዝውቱር ዝኾነ ኣገባብ ሓገዝ ንስንኩላንና እዩ። ብዘይካዚ ብውልቂ ይኹን ብጉጅለታት ስንኩላን ኲናት ይኹኑ ካልኦት ስንኩላትና ናይ ልቓሕ ዕድል ከም ዝረኽቡ ብምግባር ኣብ ንግዳዊ ንጥፈታት ከም ዝሳተፉን ነብሶም ክኢሎም ብዓቕሞም ኣብ ሃገራዊ ቁጠባ ኣበርክቶ ከም ዝህልዎም ምድጋፍ እዩ። ኮታስ ብኹሉ ዓይነት ኤርትራውያን ስንኩላን ኲናት ይኹኑ ባህርያዊ ስንክልና ዘለዎም ዜጋታትና ኣእምሮኦም ክሳብ ዘይሰንከለ ኣፍረይቲ ዜጋታት ኣብ ምግባሮም እጃም ኣብ ወጻኢ ይኹን ኣብ ውሽጢ ሃገር ዝርከብ ህዝቢ ኤርትራ ኣዝዩ ልዑል እዩ። እዚ ድማ ሓደ ካብቲ እንኾርዓሉን እንሕበነሉን መለለዪ ኤርትራውነትና እዩ። ዓለም ከላ ንኢሳ ኣይትዓቢ፣ ተንኮል ከሎ ዙርያ ሙሉእ ክቢ፣ ከም ዑፍ ሰላም ሰማያት ትዘንቢ። ኣሃ፣ ኣሃ፣ ዓለም ከላ ንኢሳ ኣይትዓቢ፣ ተንኮል ከሎ ዙርያ ሙሉእ ክቢ፣ ከም ዑፍ ሰላም ሰማያት ትዘንቢ። ኣሃ፣ ኣሃ፣ እንታሞ ኸይከውን ስጋኻ ኢለ፣ ክንዳኻን ንዓኻን ጸግዒ ገይረ። ሓደ ክንዲ ሚእቲ ከም ዓራዛ ዘእነ፣ ሓደ እንዶ ክንዲ ሽሕ ብርሃን ቅድሚ ድእነ፣ ብርሃን ቅድሚ ድነ፣ ልኻ፣ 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 ባዕልኻ እንዶ። ከምዚ ኣቐድም ኣቢልና ዝጠቐስናዮ፣ ስንኩላትና ነብሶም ክኢሎም ተጸበይቲ ካብ ምዃን ንምንጋፎም ኣብ ዝግበር ተራ ናይ ሓፋሽ፣ ኣብ ወጻኢ ዝነብር ሃገራዊ ኤርትራዊ ዝገብሮን ብውድብ መልክዕ ዘካይዶ ኣበርክቶን ኣቃሊልካ ዝረአ ኣይኮነን። ብዙሓት ኤርትራውያን ነበርቲ ሃገራት ወጻኢ ድማ እናተወዳደቡ ሕብረትን ጥምረትን ብምግባር ህይወትን መነባብሮን ስንኩላንና ኣብ ምቕያር ዝነጥፉ ውሑዳት ኣይኮኑን። ሓበን ኤሪ ኸኣ ሓንቲ ካብተን ንስንኩላን ንምሕጋዝን መርገጺ እግሪ ኣብ ናብራኦምን ህይወቶምን ንምፍጣር ብዓቕመን ኣበርክቶ ካብ ዝገብራ ናይ ኤርትራውያን ግዱሳት ሃገራውያን ምትእኽኻብ እያ። እዛ ኣብ ሰሜን ኣሜሪካ እትርከብ ናይ ኤርትራውያን ምትእኽኻብ፣ ኣታዊኡ ንስንኩላንና ዝውዕል ምርኢትን መደብን ኣብዛ ወርሒ ሚያዝያ ሰሪዓ ኣላ። እዚ ካልኣይ ዓመታዊ መደባ ኮይኑ፣ ኣብቲ ዕለት ዝተፈላለየ ትሕዝቶ ቀሪባ ኣላ። ኣይትሞት፣ ኣይትሞት፣ ንስኻ ኣይትሞት፣ ንስኻ እንዶ ኣይትሞት። ኣይትሞት፣ ኣይትሞት፣ እታ ጅግና ኣይትሞት፣ ንስኻ እንዶ ኣይትሞት። ሰማይ ነጓጒሉ ሳላ ሰርብኻ፣ መሬት ጠለሲሉ ሳላ ዛራኻ፣ ደሃይ ተሰሚዑ ሳላ ድምፅኻ፣ ፀሓይ ኣሎ ኺላ ሳላ ሓይልኻ። ኣምባሳደር ኢለ ሰሚዐካ እታ ወዲ፣ ኣምባሳደር ኢለ ነጊረ ንዓዲ፣ ኣምባሳደር እምነት ስኻ፣ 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 ንስኻ እንዶ። ኣምባሳደር ኢለ ሰሚዐኪ ዝያዳይ፣ ካብቲ ንቑጽ ሩባ ተፈልፍልዮ ማይ፣ ዓይኒ ማይ ባዕልኺ ስኺ፣ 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 ስኺ እንዶ። ኣብዚ ኣብ 13 ሚያዝያ 2024 ኣብ ዋሽንግተን ዲሲ ኣሜሪካ ኣብ ኤርትራዊ ማእከል ባህልን ሲቪክን Eritrean Cultural and Civic Center ኣሜሪካ እተካይዶ ዓመታዊ ምርኢትን ህዝባዊ መደብን ዝስዕብ ትሕዝቶ ቀሪባ ኣላ። ሓደ፣ ብሓላፊ ክፍሊ ውደባን ፖለቲካን ኣባል ማእከላይ ባይቶን ፈጻሚ ሽማግለን ከምኡ እውን እዋናዊ ወኪል ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ሓርበኛ ተጋዳላይ መሓመድ ኑር እድሪስ ማሕሙድ ናይቲ ዕለት ናይ ክብሪ ቃል ብማንዛ ከቕርብ እዩ። ክልተ፣ ብዘይካዚ ናይቲ ዕለት ናይ ክብሪ ጋይሽ ዶክተር ኣሮን ከፈላን ዶክተር ሚካኤል ሰሎሞንን ክልቲኣቶም ካብ ኣትላንታ፣ ዶክተር ፋጥማ ከምባቲ ካብ ዋሽንግተን ዲሲ ቃሎም ከስምዑ እዮም። ሰለስተ፣ ኣብ ዓመተ 2023 ሓበን ኤሪ ዘካየደቶ ጸብጻብ ስራሕን ፊናንሳዊ ሪፖርትን ክስዕብ እዩ። ኣርባዕተ፣ ኣብ ዓመተ 2024 ንስንኩላንና እግሪ ኣብ ምትካልን ምድጋፍን ብወገን ተሳተፍቲ መብጽዓን ወፈያን ዝገብሩሉ መድረኽ እውን ክህሉ እዩ። ሓሙሽተ፣ ብዘይካዚ ካብ ሰዓት 7 ምሸት ብኣቆጻጽራ ናይ ዋሽንግተን ዲሲ ናይ ድራርን ናይ ልስሉስ መስተን እንግዶት ክቐርብ እዩ። ሽዱሽተ፣ ነዚ ሰናይን ቅዱስን ተግባር ድማ ህቡባት ገዳይም ድምጻውያንን ሙዚቀኛታትን ኣባላት ባንድ ባህግና፣ ባህግና ባንድ፣ ንዕዱማትን ተሳተፍትን ክሳብ ሰዓት 2 ወጋሕታ ከዘናግዕዎም እዮም። ዓለም ከላ ንኢሳይ ተዓቢ፣ ተንኮል ከሎ ዙርያ ሙሉእ ክቢ፣ ከም ዑፍ ሰላም ሰማያት ትዘንቢ። ኣሃ፣ ኣሃ። ዓለም ከላ ንኢሳይ ተዓቢ፣ ተንኮል ከሎ ዙርያ ሙሉእ ክቢ፣ ከም ዑፍ ሰላም ሰማያት ትዘንቢ። እንታ ሞ ኸይከውን ስጋኻ ኢለ፣ ክንዳኻን ንዓኻን ጸግዒ ገይረ። ሓደ ክንዲ ሚእቲ ከም ኣራዛ ዘአነ፣ ሓደ እንዶ ክንዲ ሽሕ ብርሃን ቅድሚ ድእነ፣ ብርሃን ቅድሚ ድነ፣ ልኻ ስኻ፣ ልኻ፣ ልኻ ባዕልኻ እንዶ። ነዚ ሰናይን ቅዱስን ተግባር ንስንኩላንና ናይ ምሕጋዝ መደብ ንምዕዋት፣ ኣብ ሰሜን ኣሜሪካ ናይ ሓገዝ ጉጅለ ዝኾነት ሓበን ኤሪ ብኽብሪ ትዕድመኩም ኣላ። ዕለት 13 ሚያዝያ 2024። ቦታ ኣብ ዋሽንግተን ዲሲ፣ Eritrean Cultural and Civic Center፣ 2154 24th PINE፣ ዋሽንግተን ዲሲ 20018። ሰዓት 7 ምሸት ብኣቆጻጽራ ዋሽንግተን ዲሲ። ብደሓን ምጹ። ሓበን ኤሪ፣ North America Support Group of Disabled Eritreans። ሓበን ኤሪ፣ ዓወት ንሓፋሽ። ጽጌረዳ እያ ናትካ በልኒ፣ ኣይትሕመምኒ ኣይትሙትኒ፣ ኣይትርሓቒ ከይኾረኒ፣ ኣይትሙቲ ከይጽምወኒ። ጽጌረዳ እያ ናትካ በልኒ፣ ኣይትሕመምኒ ኣይትሙትኒ፣ ኣይትርሓቒ ከይኾረኒ፣ ኣይትሙቲ ከይጽምወኒ። ኣንቲ ሞግዚተየ፣ ስገማይ ስገማየ፣ ዕምባባይ ዕምባባየ፣ ንዓኺ እንተ ሒዘ፣ ብርሃን እንድየ ሒዘ። ኣምባሳደረይ ፈታሒ ነውጺ፣ ኣስማዓኒ ባ እቲ በሪኽ ድምጺ። ንገረኒ ኣጋውል ጸሓይ፣ ክትዓርብ ድያ ክትበርቕ ሰማይ? ኣምባሳደረይ ፈታሒ ነውጺ፣ ኣስማዓኒ እንዶ እቲ በሪኽ ድምጺ። ንገረኒ ኣጋውል ጸሓይ፣ ክትዓርብ ድያ ክትበርቕ ሰማይ? ኣንታ ዓይኒ ብርከይ፣ ስገማይ ስገማየ፣ ብርሃነይ ብርሃነየ፣ ንዓኻ እንተ ሒዘ፣ ክሳድ እንድየ ሒዘ። ጽጌረዳ እያ ናትካ በልኒ፣ ኣይትሕመምኒ ኣይትሙትኒ፣ ኣይትርሓቒ ከይኾረኒ፣ ኣይትሙቲ ከይጽምወኒ። ጽጌረዳ እያ ናትካ በልኒ፣ ኣይትሕመምኒ ኣይትሙትኒ፣ ኣይትርሓቒ ከይኾረኒ፣ ኣይትሙቲ ከይጽምወኒ።